مصحف ምሳሌ ምዕራፍ 2 ካብ ፍቕዲ 1 ክሳብ ፍቕዲ 22 ወደየ እዝንኻ ናብ ጥበብ ምእንቲ ከይቕልብ ልብኻ እውን ናብ ምስትውዓል ምእንቲ ኺደንን ኢልካስ ንቓላተይ እንተተቐበልካዮ ንትእዛዛተይ ከኣ ምሳኻ እንተ ኣርነብካዮ ወነእምሮ እንተ ጸዋዕካያ ንምስትውዓል ከኣ እንተ ኣድሄኻያ ከም ንብሩር ጌርካ እንተ ደሌኻያ ከም ንሕቡእ መዝገብ ጌርካ ሃለው እንተ በልካያ ሽዑ ንፍርሃት እግዚኣብሔር ከተስተውዕሎ ንምፍላጥ ኣምላኽ ከኣ ክትረኽቦ ኢኻ እግዚአብሔር ጥበብ ይህብ እዩ እሞ ፍልጠትን ምስትውዓልን ካብ ኣፉ እየን ዚወፃ ንመገዲ ቅንዕና ከዕቁባ ንመገዲ እቶም ቅዱሳኑ ኸኣ ክሕልዋስ ነቶም ቅኑዓት ደሓን ይእር ንበሎም ብዘይ ጽያፍ ንዚመላልሱ ኸኣ ዋልታኦም እዩ ሽዑ ጽድቅን ፍርድን ቅንዕናን ኤረ ኹሉ ሰናይ መገዲ ኸተስተውዕል ኢኻ ጥበብ ናብ ልብኻ ኽትኣቱ እያ ፍልጠት ከኣ ንነፍስኻ ባህ ከየብላ እዩ እሞ ካብ ክፉእ መገዲ ካብቶም ቄናን ዚዛረቡ ሰባት ከተናግፈካስ ምኽሪ ኽትሕልወካ ምስትውዓልካ ከተዕቁበካ እያ ንሳቶም ብመገዲ ጸልማት ምእንቲ ኺመላለሱስ ንመገዲ ቅንዕና ይሓድግዋ ንሳቶም ክፉእ ብምግባር ይሕጐሱ ብቐናን ነገር እውን ባህ ይብሎም ንሳቶም ኣብ መገድታቶም ይጠዋወዩ ቄናን መገድታት ከኣ ይኽተሉ ካብታ ንፈታዊ ንእስነታ ዝሓደገቶ ንኺዳን ኣምላኻውን ዘረስዓቶ ዘማዊት ሰበይቲ ካብታ ልዙብ ዝቓላ ኣመንዝራ ኸተናግፈካ እያ ቤታ ናብ ሞት መገዳ ኸኣ ናብ ምውታት ዘይንቈልቁል እዩ እሞ ካብቶም ናብኣ ዚኣቱ ሓደ እኳ ዚምለስ የልቦን ንመገዲ ሕይወት እውን ኣይረኽብዋን እዮም እቶም ቅኑዓት ኣብ ምድሪ እዮም ዚነብሩ እቶም ፍጹማት ከኣ ኣብኣ እዮም ዚተርፉ እምበኣርሲ ንስኻ ኣብታ መገዲ ሰናያት ተመላለስ ንመገዲ ጻድቃን እውን ሓልዋ ረሲኣን ግና ካብ ምድሪ ኽጸንቱ እቶም ጠለምቲ ኸኣ ኻብኣ ኪምንቈሱ እዮም